ፈላሚ ብዙሓት መረጻ፣ ኢትዮጵያ ዋግዋጎ ነጻነት ኣፍሪቃ እያ። ነቶም ክሳብ ፍርቂ ለይቲ ብጽንዓት ጠጠው ዝበሉ ዜጋታታ ሒዛ ንኣፍሪቃ ሓድሽ መስርሕ ዴሞክራስን ዲጂታል ኣሰራርሓ ምዕራፍ መረጻ ከፊታ ኣላ። እዚ ምስክርነት እዚ፣ እዚ ሓቂ እዚ፣ ነበር ፕሬዚደንት ኬንያ ኡሁሩ ኬንያታ መጠቓለሊ ጸብጻብ ተዓዘብቲ መረጻ ሕብረት ኣፍሪካ ከቕርቡ ከለዉ ዝተዛረብዎ እዩ። እቲ መበል ሻውዓይ ሓፈሻዊ መረጻ ኣብ ፖለቲካዊ ጉዕዞ ኢትዮጵያ ዘለዎ ታሪኻዊ ቦታ ደሚቑ ዝረአ ማሕተም ገይርካ ክውሰድ ይኽእል እዩ። እቲ መረጻ መግለጺ ሉዓላውነት ዜጋታት ካብ ምዃኑ ብተወሳኺ፣ ኢትዮጵያ ኣብ ዲጂታል መሰረተ ልምዓትን ትካላዊ ሪፎርምን ዘርኣየቶ ምዕባለ ንዓለም ዘላለየትሉ መድረኽ ኮይኑ ኣሎ። ሕብረት ኣፍሪቃን በዓል ስልጣን ምብራቕ ኣፍሪቃ በየነ መንግስታት ኢጋድ፣ ጉጅለ ተዓዘብቲ መረጻ ብሓባር ኣብ ዝሃብዎ ጋዜጣዊ መግለጺ፣ ኣፈጻጽማ እቲ መረጻ ተኣማንነት ዘለዎ ክብሉ ገሊጾምዎ እዮም። ብኣንጻሩ ድማ ሕብረት ኣውሮጳ፣ ሕብረት ኣፍሪካን ኢጋድን ድማ ነቲ ዞባ ወኪሎም ዘርኣይዎ ተራ ተዓዛብነት ወሳኒ ብምባል ኣፍልጦ ሂቦምዎ እዮም። ትካላዊ ሪፎርምን ቴክኖሎጂን። እዚ መበል ሻውዓይ ሓፈሻዊ መረጻ ዝተሳለጠሉ እዋን፣ ሃገርና ሰፊሕ ስግግር ፖለቲካ፣ ሃገራዊ መስርሕ ዘተን ትካላዊ ምምሕያሻትን ኣብ እትገብረሉ ዘላ ወሳኒ ምዕራፍ እዩ። በዚ መሰረት መረጻ ሎም ዘበን ሃገራዊ ቦርድ መረጻ ኢትዮጵያ ብኣዋጅ ዝተዋህቦ ስልጣን መሰረት መሓውራውን ቴክኖሎጂያውን ምምሕያሻት ብምግባር ዘርኣየሉ ዓብዪ ምዕራፍ ኮይኑ ሓሊፉ ኣሎ። ብተዓዛብነት ዝተሳተፉ ኣካላት ውሽጢ ዓድን ወጻእን ትካላዊ ዓቕሚ ቦርድ ሃገራዊ መረጻ ኣብ ዝሓለፈ እዋናት ክነጻጸር ከሎ ዝለዓለ ብራኸ ለውጢ ዘርኣየ ምዃኑ ብሓደ ድምጺ ተሰማሚዖምሉ እዮም። ዲፕሎማቲክ ሚሽን ኣውሮፓ፣ ሕብረት ኣውሮፓ ኣብ ኢትዮጵያ ምስ ዝርከቡ ናይ ካናዳ፣ ኖርዌይ፣ ስዊዘርላንድ ዲፕሎማቲክ ሚስዮናት ብምትሕብባር ኣብ ዘውጽኦ መግለጺ፣ ንሃገራዊ ቦርድ መረጻ ኢትዮጵያ ምስጋና ኣቕሪቡ ኣሎ። ሃገራዊ ቦርድ መረጻ ኢትዮጵያ ዘርኣዮ ብስለት ውደባን ምውናን ቴክኖሎጂን እቲ መረጻ ብሰላም ክዛዘም ካብ ምግባሩ ብተወሳኺ፣ ተሳትፎ ዜጋታት እምነቶም ክዓቢ ከም ዘኽኣለ ተዓዘብቲ ተሰማሚዖምሉ እዮም። ቆራጽነት ዜጋታት፣ ብቕዓት ኣፈጻጽማን። ፕሬዚደንት ኬንያ ኡሁሩ ኬንያታ ዝተመርሐ ተዓዛቢ ጉጅለ ሕብረት ኣፍሪካ ኣብ እዋን መዓልቲ መረጻ ዝተረኣየ ስነ ምግባር ዜጋታትን ትካላትን ብኣድናቖት ኣልዒልዎ እዩ። ዜጋታት ክሳብ ፍርቂ ለይቲ ተዓዘብቲ ተሰሊፎም ድምጺ ንምሃብ ዘርኣይዎ ድልውነት ንኢድዎ እዩ። ንፈጸምቲ መረጻን ኣባላት ፖሊስን ዘርኣይዎ ዘይሽራዊ ቅዋም። ሞያዊ ብቕዓትን ተበጻሕነትን ንዓወት እቲ መስርሕ ዓብዪ ስንቂ ምዃኑ እውን ገሊጹ እዩ። ኣብ ጣብያ መረጻ ዝተርኣዩ ነዋሕቲ ሰልፍታት ኣብ ግምት ብምእታው፣ ሃገራዊ ቦርድ መረጻ ድምጺ መውሃቢ ሰዓት ንተወሳኺ 6 ሰዓታት ክናዋሕ ምግባሩ፣ መረጽቲ ከይጽገሙ ዝገበረ ጥበባዊ ውሳነ ምዃኑ እውን ኣረጋጊጹ እዩ። ዓብዪ ጥምረት ውሽጢ ዓዲ ዝኾነ ውደባ ሲቪል ማሕበራት፣ ጉጅለ ተዓዘብቲ ሃገራዊ መረጻ ብሰፊሑ ብምውፋር ነቲ መስርሕ ክከታተሎ ከም ዝጸንሐ ገሊጹ። ሃገራዊ ቦርድ መረጻ ማእኸላይ ክፍሊ መረዳእታ ብምጥያሽ፣ ካብቲ ማእኸል ዝፍነዉ መረዳእታታት ብኣጋ ብምትንታንን ምላሽ ብምሃብን ዘርኣዮ ብቕዓት እውን ብተዓዘብቲ ክውንነት ረኺቡ እዩ። መረጻ ሎሚ ዓመት ብብዙሕ መዐቀንታት ሓደሽትን ዘመናዊ ኣሰራርሓታትን ዝተጀመረ ብምዃኑ፣ ብተዓዘብቲ ጉጅለ ሕብረት ኣፍሪቃ ፈላሚ ብዙሓት መረጻ ተባሂሉ ተናኢዱ ኣሎ። እዚ ተዓዘብቲ ውሽጢ ዓድን ወጻእን ብሓባር ዝመስከርዎ ሓቂ፣ ኢትዮጵያ ብዘተኣማምን ኩነታት ትካላት ዴሞክራሲ ክተዕቢ ከም ዘላ ዘረጋግጽ እዩ። ሓቋፋይነትን ዲጂታላይዜሽንን። ብዶክተር ስፔንሲያዛ ዋንድራ ዝምራሕ ተዓዛቢ ጉጅለ ኢጋድ፣ ቦርድ መረጻ ንተመዛበልቲ ወገናትን ንኣባላት ምክልኻል ሰራዊት ሃገር ፍሉይ ስነ ስርዓት ኣወሃባ ድምጺ ምዝርግሑ መርኣያ ሓቋፋይነቱ ምዃኑ ገሊጸንኦም። ቦርድ መረጻ ባዕሉ ኣብ ዘማዕበሎ ስርዓት ምዝገባ መረጽቲ ዲጂታል ልዕሊ 5 ሚልዮን ዜጋታት ሃገራዊ መለለይኦም ካርዶም ብምጥቃም ኣብ ዘለውሉ ኮይኖም ብኢንተርኔት ወይ እውን ብኦንላይን ክምዝገቡ ምግባሩ ብናእዳ ተገሊጹ እዩ። ብምትሕባር ቦርድ መረጻን በዓል ስልጣን ሚድያ ኢትዮጵያን ን66 ሚድያታት ብሮድካስት ብዕጻን ብቕሉዕ ዝኾነ ነጻ ኣየር ሰዓት ምልዕዓልን ክመሓላለፍ ምግባሩ ብኣወንታ ተላዒሉ እዩ። እቲ ቦርድ ን114 ሲቪል ማሕበራትን ትካላት ፋይናንስን ደገፍ ብምግባር ብሓፈሻ 169 ትካላት ደቂ ኣንስትዮ፣ መናእሰይ፣ ኣካላት ጉድኣትን ማእኸል ዝገበረ ትምህርቲ ንመረፅቲ ብሰፊሑ ክወሃብ ብምግባሩ ከም ፅቡቕ ጅማሮ ወሲዶም ኣለዉ። ምኽረ ሓሳብ መጻኢ። ተዓዘብቲ ዓወት መረፃ ብሙሉእ ልቢ ድሕሪ ምምስካሮም፣ ቀጻሊ ስርዓት መረፃ ኢትዮጵያ ብዝበለፀ ንምምሕያሽ ዝሕግዙ ሓሳባት እውን ተዋሂቡ እዩ። ቁጽሪ መረፅቲ ምቕናስ። ኣብዚ እዋን ኣብ ሓደ ጣብያ መረፃ ዝተውሃበ በዝሒ መራፂ 1500 ኣዝዩ ልዑል ብምዃኑ፣ ዝፍጠር ጸቕጢ ስራሕ ንምቕናስ፣ ድምፂ ምስጢራውነት ብሙሉእ ኩነታት ንምሕላውን ቁጽሪ መረፅቲ ኣብ ሓደ ጣብያ ናብ 1000 ክቕነስ ኣቐሚጦም እዮም። ኣቀማምጣ ጣብያታት መረፃ። ኣቀማምጣ ጣብያታት መረፃ ብዝበለፀ ውድእ ክኸውን ርእይቶ ተዋሂብዎ እዩ። ኩለመዳያዊ ተበጻሕነት። ብሰንኪ ስግኣት ጸጥታ ድምፂ ዘይተዋሃበሎም ክልላት መረፃ፣ እቲ ቦርድ መረፃ ኩነታት ከመቻቹ ከሎ ነቲ መስርሕ ብቕልጡፍ ንኹሉ ዝሓቆፈ ክገብሮ እውን ኣተሓሳሲቦም እዮም። ተሳትፎ ደቂ ኣንስትዮ ምዕባይ። ተዓዘብቲ ብርኪ ተሳትፎ ደቂ ኣንስትዮ ንክመሓየሽ እውን ሓሳብ ተዋሂብዎ እዩ። እኳ ደኣስ ምስሊ መረፅቲ ደቂ ኣንስትዮ 46 ሚእታዊ እንተኾና፣ ኣብ ሕፀ መረፃ ጣብያን ስራሕ መካየድትን ዘለወን ብፅሒት ግና ትሑት ብምዃኑ፣ ፖለቲካዊ ውድባትን መንግስትን ፍሉይ ደገፍ ብሕጊ ከካትቱ ምዒዶም እዮም። ድሕንነት ሳይበር። ዕቀባ ስርዓት መረዳእታን ድሕንነት ሳይበርን ካብ መበገሲኡ ሓያል ክኸውን፣ ካብ ዋና ቤት ጽሕፈት ክሳብ ናቑጣ ጣብያታት ዘሎ ዋሕዚ መረዳእታ ውድእ ክኸውን እውን ኣተሓሳሲቦም እዮም። መደምደምታ። ሎሚ ዓመት ዝተኻየደ መበል ሻውዓይ ሓፈሻዊ መረፃ ኢትዮጵያ ኣብ መስርሕ ህንፀት ዴሞክራሲ ዓብይን ተስፋ ዘለዎን ስጉምቲ ከም ዝገበረት ዘርኣየ ነይሩ። እቶም ተዓዘብቲ ከም ዝበልዎ፣ ዝተመዝገቡ ምህዞታት ቴክኖሎጂ፣ ስምዒት በዓል ዋንነት ዜጋታት ፍጹም ሰላማዊ ክኸውን፣ ንቐጻሊ ህንፀት ሰላምን መደላደል ሃገራዊ ዘተን መሰረት ዘንበሩ እዮም። እዚ መረፃ ኢትዮጵያ ንኣህጉርና እተወፍዮ ካልእ መግለጺ መርኣያ ብቕዓት ኣመራርሓ እዩ። ሕዚ ዝተርፈና ፖለቲካዊ ውድባትን ተዓወቲ እዚ መረፃን ድሕሪ ህዝብን ባህጊ ሰላምን ተረዲኦም ብምይይጥን ብዘተን ንኹሉ ብምክታት ሃገርና ናብ ዝለዓለ ብራኸ ምዕባለ ምስግጋር ጥራይ እዩ።